ዓርከይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ፍልይ ዝበሉ ክልተ ኣጋይሽ ኢና ዓዲምና ዘሎና። ክልቲኦም ዓይነ ስውራን ሰብ ሓዳር እዮም። ድሮ ክልተ ደቂ ፈርዮም ኣለዉ። መጀመርያ ንዝገበርኩምልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። የቐንየልና። ቅድሚ ናብቲ ዕላል ምስጋርና፣ እዚ ዘመነ ኮሮና ከመይ ትሰግርዎ ኣለኹም? ዘመነ ኮሮና እኳ ብሓቂ ኣብቲ ገዛኻ ትገብሮ መደብ እንድዩ ዝስራዕ ኩሉ። እቲ ጽሬት ናይ ግድን ደቅኻ ይሕጸባ ዶ ኣለዋ ኣይሕጸባን እየን ዘለዋ ባዕልኻ ክትከታተለን ኣለካ። ከም ሰበን ደገ ተጻዊተን መጻ እየን። ደገ ክመጻ ከለዋ ካብ ገዛ ክኣትዋ ከለዋ ተሓጺበን ክኣትዋ ከም ዘለዋ ትሕብረን። ምስ ሓበርካየን ከኣ ብፍላይ ቆልዓ እታ ዝለመዳ እዩ ዝገብራ። ዝለመዳ ስለ ዝገብራ ተሓጺብክን እተዋ ብሳሙና ኢልና። ሳሙናና ማይና ኣብ ፊኒስትራ እዩ። ኣብ ደገ መሕጸቢት ጌርናለን ኣለና። ብኣ ከፊተን በታ ብራኳ ተሓጺበን ይኣትዋ ኣብ ገዘአን። ንስኻትኩም ከ? ንሕና ከኣ ንባዕልና መግቢ ክንቅርበለን ድዩ ዋላ ኣብ ደገ እንድሕር ጸኒሕና ተሓጺብና ንኣቱ። ተሓጺብና ክዳውንትና ኣራጊፍና ኣብዛ ገዛና ከኣ መሊስና ካልእ ክዳን ተኸዲንና ንኣቱ። ጽቡቕ፣ ጽቡቕ። እስከ ምስ ተኸታተልቲ ክትላለዩ። ተኽለማርያም በራኺ እበሃል። ተወለድኩሉ ኣብ ሽከቲ እየ ተወሊደ። ጠንቂ ንዓይነ ስውርነት ናተይ ንፍዮ እየን። ግዜ ቁልዕነተይ ኮይኑ ንፍዮ። ካብኡ ድማ ኣስመራ ወጺኤ ትምህርቲ ተማሂረ ስጋብ 10ይ ክፍሊ ማለት እዩ። እወ። ካብኡ እውን ንሜዳ ከይደ። ስለዚስ ዓይነ ስውር ኮይንካ ከለኻ ኢኻ ንሜዳ ወጺእካ ማለት እዩ። እወ። ኣሃ፣ ናይ ብሓቂ ዝድነቕ እዩ። ናባኺ ክንሰግር ምስ ተኸታተልቲ ክትላለዪ። ኦኬ፣ ኣነ ሽመይ ኣዜብ ገብራይ ይበሃል። ዝተወለድኩሉ ቦታ ኣብ ንኡስ ዞባ ሰረጀቓ ዓዲ ኮሎም ዞባ ማእከል እዩ። ኣብ ግዜ ንእስነተየ ብንፍዮ ምኽንያት ዓይነ ስውር ኮይነ። ብዝኾነ ጓል 6 ዓመት ዕድመይ ምስ ኣኸለ ኸኣ ኣብ ቤት ትምህርቲ ኣብርሃ ባህታ ኮሌጅ ተማሂረ። ካብ ኮሌጅ እውን ኣብ ቤት ትምህርቲ ካምቦኒ እድገት ዝበሃል ሻውዓይ ሻሙናይ ቀጺለ። ብድሕሪኡ እውን ኣብ ቤት ትምህርቲ ቀይሕ ባሕሪ ታሽዓይ ክሳብ 12 ክፍሊ ከኣ ኣብኡ ወዲኤ ማለት እዩ። ኣብ ኣስመራ ዩኒቨርሲቲ ኣብ 1999 ከኣ ኣብ ካምፓስ ኣትየ። ኣስመራ ዩኒቨርሲቲ ኣትየ። ኣብ ኣስመራ ዩኒቨርሲቲ ምስ ኣተኹ ከኣ ኣብ ቀዳማይ ዓመት ፍረሽ ማለት እዩ። ኣብ መጀመርያ 3.6 ኣምጽኤ። ደሓር ከኣ ኣብ ካልኣይ ሰሚስተር ከኣ 3.4 ሒዘ ናብ ዲፓርትመንተይ ኣትየ ማለት እዩ። ብፖለቲካል ሳይንስ ከኣ 4 ዓመት ኣብ 2005 2006 ከኣ ወዲኤ ኣብዚ ደረጃ እዚ በጺሐ ዘለኹ ኣለኹ። ኣብ ከም ሃገራዊ ኣገልግሎት ኣብ ሚኒስትሪ ወጻኢ ጉዳያት ነይረ፣ ፕሮቶኮል ብራንች ማለት እዩ። ደሓር ከኣ ኣብ ሃማመተኤ ተመዲበ ብሚኒስትሪ ትምህርቲ ማለት እዩ። ድሕሪኡ ኣብ ሃማመተኤ ኮይነ ከም ኮኦርዲኔተር ናይ ሆትላይን ካውንስለር ኮይነ ይሰርሕ ኣለኹ ማለት እዩ። ጽቡቕ። ሕራይ፣ ናይ ብሓቂ ዝድነቕ እዩ። ሓንቲ ካብተን ኣብነታውያን ደቂ ኣንስትዮ ኢኺ። ኩሉ ናይ ዓይነ ስውርነት ጸገም ኣጋጢሙኪ ክነሱ ነዚ በዲህኪ ኣብዚ ደረጃ እዚ ምብጻሕኪ ናይ ብሓቂ ዝድነቕ እዩ። ንኻልኦት እውን ኣብነት ብምዃንኪ ክብሪ ይግባኣኪ እዩ። ሕራይ፣ ናባኻ ክምለስ ተኽለማርያም፣ ዓይነ ስውር ከለኻ ኢኻ ንሜዳ ወጺኻ። ወዲ ክንደይ ዓመት ኣቢልካ ነይርካ? ወዲ 20 ዓመት ከባቢ ክኸውን ነይረ መቸም። ብዝኾነ ከምኡ ኣብኡ ከባቢ እዩ ነይሩ። 20 ዓመት፣ 20 ዓመት ከለኹ እየ ወጺኤ። ከመይ ረኺብካዮ? እስኻ ዓይነ ስውር ኢኻ። ይኸብደካ ዶ ነይሩ? ብኸመይ ትብድሆ ነይርካ? እወ፣ እቲ ጉዕዞ ዳርጋ ኣነ ክኸይድ ከለኹ ብትግራይ እየ ከይደ። ሕጂ ዓዲ ሃንሶ ምስ ኣብጽሑኒ፣ ሕጂ ህዝባዊ ግንባር ዝመሓላለፉሉ ቦታ፣ ዕጥቆምን ስንቆም ሒዞም ዝመሓላለፉሉ ቦታ ካብ ጭላ እዩ። ሕጂ ኣብ ጭላ ክትረኽቦም ኢኻ፣ ንጭላ ክንወስደካ ኢና ኢሎም ንጭላ ወሲዶምን ማለት እዩ። ስጋብ ሕጂ ዝካየድ ዘሎ በቶም ተጋደልቲ ማለት እዩ። ናታቶም ኣይረኸብኮምን። እወ። ኣብ ጭላ ሽዑ ብዝኾነ ምስ ህዝባዊ ግንባር ኣራኺቦምኒ። እወ። ኣራኺቦምኒ፣ እወ፣ ዓይነ ስውር ከለኻስ ከመይ ኢልካ ክትጋደል መጺኻ? ከመይ ኢልካ ክትኩሎ? ኢሎምኒ። ኣነ ደሓን ጸገም የለን ማለት ተማሂረ እንድየ በቲ ዓቕመይ፣ በቲ ዓቕመይ እውን ከበርክት ይኽእል እየ ኢለ ስለ ዝሓሰብኩ እየ ኣነ ክጋደል መጺኤ። እዚ ድማ ከም ገድሊ እየ ዝሓስቦ። እቲ ገድሊ ዝበሃልሲ ኣብ ኲናት ጥራሕ ዘይኮነ፣ እቲ ገድሊ ዝበሃልሲ ዋላ በታ ዓቕምኻ እውን ትኽእላ እጃምካ ተበርኪትካስ ከም ገድሊ እዩ ኢለ ስለ ዝሓሰብኩ፣ ልክዕ፣ ልክዕ። ኢለ ስለ ዝሓሰብኩ፣ ብዝኾነ ኣነ ክጋደል ኢለ መጺኤ ኢለዮም። እወ። ብዝኾነ እንታይ ሳይ ኣለካ ኢሎምኒ። ኣነሲ ተማሃራይ ኣብ ኣስመራ ተማሃራይ ስለ ዝኾንኩ ዝኾነ ኣበርክቶስ ክህብ ይኽእል እየ ዝብል እምነት ስለ ዘለኒ ኣነ ክጋደል መጺኤ ኢለዮም። እወ። ብዝኾነ ወሲዶምኒ መወዳእትኡ ዳርጋ ትኽ ኢልና ንሳዋ ኢና ወሲዶምኒ ማለት እዩ። ካብ ቦታ ናብ ቦታ እንዳሓደርና እንዳተሳእና፣ እንዳሓደርና እንዳተሳእና ሳዋ እቶምኒ ማለት እዩ። ካብ ሳዋ ተኺሎም ዓረብ ኣትየ ማለት። ዓረብ ምስ ኣተኹ ሽዑ እዚ ብሬል ዝበሃል ናይ ዓይኒ ስውራን ኣይነበረን። ኣይነበረን። እወ። መምህር ገብረ ብርሃን ዝተባህለ ሕጂ ናይ ዓይኒ ስውራን ሓላፊ ኣቦ ወንበር ዘሎ ንዕኡ ሓበሬታ ሂበዮ። በቲ ሓበሬታ ዝሃብክዎ ድማ ኣብ ኩሉ ስንኩል ክበፅሕ ክኢሉ ማለት እዩ። ክርድኦ ክኢሉ፣ ክመሃሮ ክኢሉ ማለት እዩ። ኣቐዲምካ ትፈልጦ ነርካ ዲኻ ብሬል? እዋ ፈልጦ፣ እዋ። ኣብ ኣስመራ ከለኻ? እዋ ፈልጦ ስለ ዝነበርኩ በዚ ምኽንያት ሕጂ ብሬል ኣብቲ እዋንቲ ምሂርና ኣተኣታቲና ማለት እዩ። ደይነበረ ማለት እዩ። ብኡ መንገዲ ድማ እቲ ስንኩል ኩሉ ክኽእሎ ክርድኦ ከም ዘለዎ ኣስተምህሮ ሂብና ማለት እዩ። ብኡ መሰረት ድማ እቲ ስንኩል ኩሉ ክኢልዎ ማለት እዩ። ስለዚ ስራሕካስ ኣብ ዝጠቕሶ ዘለኻ ኣብ ብሬል ዘለኹ ኣብ ብሬል ምፅሓፍ ናይ ዝተፈላለዩ ዓይኒ ስውራን ትምህርትን ከም ባህለኛ እውን ኮይነ የገልግል ነይረ፣ ከም መምህርና እውን የገልግል ነይረ ማለት እዩ። ተደራረበ ኣገልግሎት እዩ ነይሩ ማለት እዩ። ቀሊል ኣይኮነን። እዚ እውን ንባዕሉ ገድሊ እዩ። ኣራይ ፅቡቕ። ናብቲ ቀንዲ እንዕለሉ ጉዳይ ኢና ክንሰገር። ክልቴኹም ዓይነ ስውራን ኢኹም፣ ክልቴኹም ሰብ ቃል ኪዳን ኢኹም። ከምዚ ኣቐድም ኣቢልና ዝጠቐስናዮ ከዓ ድሮ ክልተ ውሉዳት ፈሪኹም ኣለኹም። መኣስ ኢኹም ተላሊኹም? ኣብ ከመይ ኩነታት ኢኹም ተላሊኹም? ሕራይ ተኽለ ማርያም። ሌላና ኣብዚ ኣብ ኣስመራ እንዲ ሌላና ብሓፈሹ ቅድሚ ንሜዳ። እወ፣ ብሓንሳብ ኣብ ቤት ትምህርቲ ነርና። እሳ ንእሽተይ ቆልዓ ነይራ ኣብቲ እዋንቲ፣ ኣነ ድማ ፍርዝን ዝበልኩ ነይረ ማለት እዩ። ሕጂ እቲ ምልላይና ሲ ካብ ቀደም ኣትሒዙ ማለት እዩ። ኣብ ቤት ቅድሚ ንሜዳ ምውፃእካ። ምውፃእና ንሜዳ ምውፃእና እየ ነይሩ እቲ ምልላይና። ድሕሪኡ ኣብ ዓሰጉዶ ተራኺብና ማለት እዩ። ኣጋጣሚ ድዩ? ኣጋጣሚ ኣብ ዓሰጉዶ ተራኺብና። እሳ ገዛ ነይረዋ ማለት እዩ። ኣነ እውን ገዛ ነይርኒ ከም ስኮብሊ ማለት ይነብር። ክልቴኹም ስከብሉ ነይርኩም? እዋ፣ ስኮብሊ ኢና ነይርና። ኣራይ። እዋ። እዋ። ተቐራሪብኩም? እዋ፣ ሽዑ ኣጋጣሚ ተቐራሪብና ማለት እዩ። ኣራይ። እስከ ኣዜብ ከመይ ነይሩ እቲ ኩነታት? ትምለሉ እንታይ ኣሎ? እዋ፣ ኣነ ከም ዝበልኩኻ ሃማማት ሰራሕተኛ እንደ ነይረ። ድሕሪኡ ከምዚ ንጆሃንስበርግ ከይደ ነይረ ንደገ ማለት እዩ። ቅድሚ ምኻደይ፣ ቅድሚ ምስ ተኽለ ማርያም፣ ምስ ሓደ ጥዑይ ሰብ ተላልየ ነይረ። ንውላድ ኢለ ዝቐረብክዎ፣ እሱ እውን በዓል ሓዳር እዩ ነይሩ። ሓደ ዓመት ምስኡ ምስ ገበርኩ፣ ውላድ ምስ ኣበየ ከይወለድኩ ስቕ ምስ በልኩ፣ ኣብ ምንታይ እዩ እቲ ጸገም ኢለ ኣነ። እሞ ንሕክምና ንኸይድ ተበልክዎ፣ ሕራይ ኢሎም ጽባሕ፣ ሕራይ ኢሎም ጽባሕ እንዳበለ ፍቓደኛ ኮይኑ ይተረኽበን። እሞ ኣነ ሕጂ ኢለ ሓሲበ፣ እሞ ንዝሓውስ ባዕለይ ዘሊለ ክኣትዋ ኢለ ሓሲበ። ኣነ ሕክምና ክገብር ባዕለይ ንነፍሰይ ክፈልጣ እሞ፣ ተሓዊ ተንዲዳትን ንዓይ ብዘነደድክዋ ክኸይድ። ኪድ በል፣ ኣነ ኣይኮነካን እየ ክብሎ ብቕንዕና። እንድሕር ደኣ ንዕኡ እንዲዳቶ ከዓኒ፣ ሶሪ በል፣ ኣነ ንስኻንሲ ኣይንከባበወኒ ኢና እሞ፣ ንዓይ ዝኸውን ሰብ ከናዲ ኢላ ክብሎ ኢለ ሓሲበ። ሕጂ እታ ንውላድ መድለይተይ ኣነ መራሕን ኣላይን ስለ ዝደለኹ እየ ማለት እዩ። ከም ዓይኒ ስውር መጠንሲ፣ ሕጂ ደይኮንኩ እቲ ዓይኒ ስውርነተይ ጽባሕ ንግሆ ጉልበት እንዳደኸመ፣ ኩሉ ነገር እንዳደኸመ እዩ ክመጽእ። ከም ዕድመ እውን ጓል ኣንስተይቲ ቀልጢፋ እያ ተብቅዕ። ሕጂ ተዘይተጓይየ ከሎ ግናሲ ዕድመይ እንተብቂዑ ክመልሶ ኣይክእልን ኢለ ስለ ዝሓሰብኩ እየ ማለት እዩ። ብዝኾነ ሎሚ ጽባሕ እንዳበልኩ ኣቢኒ ኣይጠዓሞን፣ ሕራይ ኣይብልንን። ኣነ ድማ በቃ እሞ ባዕለይ ሕሉፍ ሓሊፍኒ ባዕለይ ክኸፍለልካ ሕክምና እንድሕር ኮይኑ ትጸገምካ ኢልዮ። እቲ ባህሊ እውን ስለ ዘየተባብዕ ንጓል ኣንስተይቲ ዋላ ንፍዕቲ ትኹን ዋላ ለባም ትኹን ሲ ጉድለት ተሊዋ ስንክልና ተሊዋስ ንቓል ኪዳን ኢሉ ክሳይ ዝገብራ ሰብ የለን። ጥራይ ብናትካ ምትዕጽጻፍ ኢኻ ክትብል ዘለካ። ብዝኾነ ናብ ሕክምና ምስ ከድኩ ሽዑ ኣነ ሕክምና ክረአ ኢለ ወሲነ። ኣጋጣሚ ዶክተር እስማዒል ዝበሃል እዩ። እንታይ ነይሩ መምፅኢ ክብለኒ፣ ኣነ ናይ ፍረ ቸክ ክገብር ደልየ ብሎ። እሞ ኣለኪ ዲኻ ካልኣ ይብለኒ። ዋ ኣለኒ፣ ግን ሎሚ ፅባሕ እንዳበለ ኣቢኒ ኣሎ። ናተይ እሞ ንዓኻ ንግበረኒ፣ ፍቓደኛ እንተኮይኑ ክመፅእ፣ ፍቓደኛ ተዘይኮይኑ ከዓ ብሓባር ሽዑ ንሪኦ ብሎ። ኣጋጣሚ ኮይኑ ፍቓደኛ ኮይኑ እንተዘይተረኽበ ከ እንታይ ክትገብሪ ኢኺ ኢሉኒ። ኣነ ፍንዎ ዋላ ሓንቲ ሰብ ተኸደ ሰብ መፅእ፣ ሽሙ ጥራሕ እዩ ዝቕየር እምበር ኢሉዮ። ዋይ ኩለን ደቂ ኣንስትዮ ከምዚ ናትኪ ተድውስና ደኣ ክንደይ ሰናይ እንዲ ነይሩ። ንዓይ እምበር ምሂርክኒ ኢሉኒ። እስማዒል እዩ ሽሙ ነይሩ፣ ነርስ እዩ። ኣጋጣሚ ኣስመራ ዩኒቨርሲቲ ከዓ ንፋለጥ ፀኒሕና። ከምዚ ዓይነት ተባዕ ሰብ ብጣዕሚ ተገሪመ ኢሉ። ኤንወይ እታ ቸክ ትግበር ኩላ ገይርለይ ማለት እዩ። ብተገዳስነት ደመይ ተቐዲሑ፣ ቆፀራ ሂብኒ፣ ኩሉ ነገር ገይረ። ተገብሮ ዝግበኣኒ ምስ ገበርኩ፣ በሊ በቃ ጥዕይቲ ኢኺ፣ እንቋቑሖ ከማን ኣዝዮም ብዙሓት እዮም። በቃ ናይ ፍረ ፀገም ዝበሃል ክንድዚ ኣይብልክን ይብለኒ። ሕጂ ዳኣ እንታይ ክትገብሪ ኢኺ ይብለኒ። ሕጂ ደረት ግዜ ክህቦ እየ። ስጋዕ ኣብዚኣ ዕለት ግዜ እንተመፂኻ ኣለኻ ምሳይ፣ ተዘየለኻ ግን ወዲእኻ ኣለኻ። ኣነ ጥዕናይ ኣረጋጊፀ ንዓኻ ትኸውን ፍጠረልካ ኢለ ከፋንዎ እየ። ደይ ምስ በዓል ሓዳር እዩ እኮ ንውላድ ተፈተነ ኢሉ ሓደ ቆልዓ ጥራሕ ስለ ዘለዎ ተፈተነ ኢሉ ስለ ዝቐረበኒ ፀገም ዘለዎ ኣይኮነን ኢሉ እየ ማለት እዩ። ብኸምኣ ነቲ ሰብ ፀዊዐ ኣጋጣሚ ይበል እንታይ ንግበር ተልክዎ፣ ክኸይድ ሕራይ ሕክምና ብለኒ ተራእየ ምሰልክዎ። ሕራይ በሊለ ሕክምና ተራኢና ኮምፒተር ማይ ጃሕጃሕ ኣላ ኣብኡ ቸክ ጌርካ ምጻእ ብልዎ ንዕኡ። ሕራይ በል ንዓናይ 400 እያ ተኸፍሊት ኣነ ክኸፍለልካ ኢልዮ። ኣብታ ቆጸራና ኸ ጠሊሙኒ። በል ሕጂ ኣብዚኣ ወዲእካ ኣለኻ ኢልዮ። ሕጂ ውላድ ኣለዎ ድዮም ካብታ በዓልቲ ቃል ኪዳን? ሓደ ኣለዎ። ወዲ 8 ዓመት ገለ ኢኻ ነይሩ ኣብቲ እዋንቲ። በቃ ሕጂ ኣነ ወዲኤ ምሳኻ ንዓይ ዝመስል ሰብ ከዓ ከድልየኒ ኣለዎ። ምኽንያቱ ናተይ ናትካን መተኣሳሰሪ ምድላይ ውላድ እያ ነይራ። እሳ ከዓ ተበቲኻ ሕጂ ዋላ ሓንቲ ክንከውን ኣይክእልን። ኣሕዋት ኢና ክንከም ክልተ ኣሕዋት ኢለዮ። ብኸምኣ ተፈላሊና። ኣጋጣሚ ሕጂ ቅድሚኡ ተኽለ ማርያም ሕጂ ንዓይ ሓቲትኒ ነይሩ ማለት እዩ። ሕጂ እንታይ ኢልየ ነይረ? ሶሪ ከምዚ ኢለ ሓሲበ ስለ ዝኾንኩ ክልተ ሻዕ ዘረባ የለን ኣነ ኣይከውንኒ ገለ ኢልየ ነይረ። ደሓር ንዓኣ ስለ ዝዘከርኩ ኣነ ካብ ናብ ካልእ ሰብ ክሳይ ዝኸውን ሲ ንዕኡ ዘይሓስብ ኢለ ሓሲበ። ምክንያቱ ከማይሲ ዋላ ሓንቲ ጸገም የብሉን ንዓይ ብዝኾነ ነገር እስክንረዳዳእ ንኽእል ኢና ኢለ ስለ ዝሓሰብኩ እየ ማለት እዩ። ሰብሲ ዕውር ዕውር ኣይወልድን እዩ። የእምሮ ጥራሕ ይብራህ እምበር ጸገም ዘለዎ ኣይኮነን። ዝመርሕ ኣምላኽ ዘንብር ኣምላኽ ኢለ ስለ ዝወሰንኩ፣ ናብ ናይ ተኽለ ማርያም ሓሳብ ኣትየ ማለት እዩ። ሓደ እዋን ከምዚ ኢልካን ነርካ እሞ ኣጋጣሚ ኮይኑ ሽዑ ተሰማማዕናን ኣነ ሰብ ስለ ዝነበረ ምሳይ። ሕጂ ግን እታ ከምዚኣ ዝነበረት መደብ በቲ ኸያ እሞ እንታይ ርእይቶ ኣለካ ኢለ ሽዑ ባዕለይ። እንታይ በልካ ሽዑ ተኽለ ማርያም? ኣራይ። እዋ። ተቐቢለ እያ። እዋ። ተቐቢለ እያ። ብዝኾነ ግን ካብ መጀመርያ እውን ሲ እዋ። ሓቲትያ ስለ ዝነበርኩ ድማ ኣነ ተቐቢለዮ ማለት እዩ። ሽዑ እንታይ ወሲንኩም? በቃ ሽዑ ክንጠራነፍ ወሲንና። እዋ። ንህለትካ ኣብ ተጠራኒፍና ከዓኒ ኣብቲ ኣብ 2010 እዩ ነይሩ እቲ ምጥርናፍና። ኣብ 2011 ከዓ እዛ በኹሪ ጓልና ህያብ ኤል ኢለያ ህያብ ከዓ ወሊደ ማለት እዩ። ጽቡቅ። ከመይ ነይሩ፣ እቲ ቃል ኪዳን ብኸመይ ፈጺምኩሞ? ጽቡቅ ፈጺምናዮ ማለት ሲ፣ ማለት ሲ ንሕና፣ ናይ ክልቴና ሲ ርእይቶ ሓደ ዓይነት ስለ ዝነበረ እቲ ቃል ኪዳን ሲ ብሓፈሽኡ ሲ ብጽቡቅ ተቐቢልናዮ ማለት እዩ። ወለድኹም እንታይ ኢሎም? ንኣብነት ክልቴኹም ዓይነ ስውራን ቃል ኪዳን ክትሓስቡ ከለኹም? ወለዲ ኣነ ሓቂ ዘረባ ኣነ ንወለደይ ኣነ ኣብዚ ኢታት ኣየእተውዎምን። ምክንያቱ ሓደ ዓቕሚ ኣዳም ዝኣኸለ ሰብ እሞ ከዓ ትምህርቲ ዘለዎ እሞ ከዓ ኣብ ደረጃ ስራሕ ዝበፅሐ ሰብ ብዙሕ ኣብ ወላዲ ኣብ ከምዚ ኣይፀቅጥን እዩ። እታ ተውእትወካን ተውፅኣካን በዓልካ ስለ ትፈልጣ እሞ ከዓ መጀመርያ ምስ ነብስኻ ኢኻ ክተብስላ ዘለካ። ተእትወካ ድያ ተውፅኣካ ድያ ኣብ ከመይ ሳይድ ኢፌክት ሳዕቤን ኣለዋ ኣብ ከመይ ከትዕወተላ መጀመርያ ምስ ነብስኻ ኢኻ ትሓስብ። ድሕሪኡ ኣነ ኣብ ወለዲ ክስታይ ኣይገበርኩ። ምክንያቱ ሓደ ቃል ኪዳን ኣብ ልቢ ኢልና ስለ ዝኣመንና ዘጥፋእ እንታይ ንቃል ኪዳን ዝኾነ ነገር የለን። ውሽጥና ኢና ተጠራኒፍና። ምክንያቱ እቲ ቃል ኪዳን ዝበሃል ኣብ ልቢ እዩ። ሕጂ ከምኡ ስለ ዝገበርና ዝዓደምናዮ ሰብ የብልና፣ ዝፀዋዕናዮ ሓፂን የብልና፣ ባዕልና ኣብ ልብና ተረዳዲእና ወሳድንያት ሓቂ ጽቡቅ። እግዚኣብሔር ዝፈትዋ ምዝራብ እያ ጽብቕቲ። ሓደ ምዃን እዩ ተቐንዲ ዘድሊ። ሕራይ ተኽለ ማርያም ስድራ ቤት ኣካፊልካዮም ዶ ዝሓሳብ እንታይ ኢሎምኻ? ኣነ ኣይካፈልኮምን። ምክንያቱ ከምዚ ብናተይ ኣረኣእያ ሲ ወላ ሓንቲ ክንዲ ሰብ ዝኣኸለ ሲ ባዕልኻ ኢኻ ትፍጽሞ። ንዓኻ እታ ተወፃፃእካ ኢኻ ትገብር። እታ ተወፃፃና ድማ ምስ ክልቴና ኮይና ተሰማሚዕና ፈጺምናያ ማለት እዩ። ክልተ ቆልዑ ድማ በፂሕና ማለት እዩ። ጽቡቅ፣ ጽቡቅ ናይ ብሓቂ። በበይንኹም ኢኹም ነርኩም እስካብ ቡሉይ? ኣበይ ተጠርነፍኩም? ኣብ መጠረነፊና ኣነ ዓዲ ሰጉዶ እየ ነይረ፣ ተኻርየ ንበይነይ ይነብር ነይረ። ተኽለ ማርያም ከዓ ማይ ተመን እዩ ነይሩ። ህያብኤል ዳርጋ ክሳዕ ተወለደት እዋን እቲ ገዛ ንኸፍለሉ ነርና። ድሓር ግን፣ ህያብ ምስ ተወለደት ዳርጋ ናብ ዓዲ ሰጉዶ እቲ ኣቑሑት ኣምፂናዮ ማለት እዩ። ካብ ማይ ተመናይ ነቲ ሓደ ዓይነት ገዛ ክራይ ክኾነልና፣ ምክንያቱ ክልተ ክራይ ትርጉም የብሉን። ሕጂ ሓደ ካብ ኮና ካብ ወለድና ኣምላኽ እውን ተሓዊስዎ ኣሎ እቲ ሓሳባትና። ውላድ ይመጠራነፊ ቃል ኪዳን ውላድ ኢልና ስለ ዝኣመንና ኣቑሑቱ ናብ ማይ ተመናይ ኣምፂናዮ ማለት እዩ። ርባሕ ይርባሕ ኣቑሑት ኣምፂናዮ ብሓደ። ካብኣ ከዓ ህያብ ጓል 6 ወርሒ ምስ ኮነት ከዓ ገዛና ክፈርስ ዘልዩ ስለ ዝነበረ ኣብዛ እንዳ ኣቦይ ካሕሱ ዝዓበ ኩላ ገዛ ማለት እዩ። ገዛ ደይትቡኒ ኢልዮም ሕራ ኢሎምኒ። ኣብዚኣ ከዓ ብኽራይ ብሓንሳብ ንነብር ኣለና ማለት እዩ። ብሓንሳብ ክትነብሩ ወሲንኩም ፍልይ ዝበለ እንታይ ጌርኩም እላ ተዓለት? ዋላ ሓንቲ ዝገበርናላ ነገር የለን። ምንም ዝገበርናሉ ነገር የለን። ኣብኡ ከለና ከም ተጠራነፍና ማለት እዩ። ስጋብ ሕጂ ድማ በታ ተጠራነፍናላ ድማ ስጋብ ሕጂ፣ ንሓልፍ ኣለና ማለት እዩ። ሕፅኖት ከመይ ሓሊፉ? ንስኻትኩም ጥራይ ትፈልጥዎ እስከ። ሕጂ ንሕና ንፈልጣ እዋ። ፍልይቲ ነገር ሕጂ እንታይ ነይራ እንዲኻ ኢልካኒ? እዋ። ፍልይቲ ነገር ክዳውንትና ኣይከዲኑኒ። ናይ ውሽጢ ጽቡቅ። በቃ ማለት እዩ። ኣነ ንሱ ንፈልጣ። እዋ። ናይ ክዳን ኢሉ ዝተወሰነ ገንዘብ ኣውፂኡ። ዝክረን እየ ከማን ተን ስልዲ 3000 እየን ነይረን። እዋ። ንክዳውንትኺ ኢሉ ሂብኒ። ኣነ ድማ ልክዕ ከምታ ዝበለኒ ብዘይ ዝኾነ ክስታይ ምትላል ከዓ ክዳውንቲ ገይረየን። በቃ በዚኣ ተጠራኒፍና ማለት እዩ። ደሓር ግን ኣብቲ ጥምቀትና ከዓ ከምቲ ሰብ ዝገብሮ ማለት እዩ። ኣብ ዓዲ እየ ተጠሚቐ። ገዛና ላም ሓዶም ዋዕዋዕ ኢሎም ማለት እዩ። ጽቡቕ። ኣጠሚቖም። እታ ናይ መርዓ ዝሓለፈት ካሓሒሶማ ማለት እዩ። ጥምቀት መርዓ ኮይና እታ ጥምቀት ማለት እያ። ጽቡቕ። እቲ ቅንያት ግን ናይ ብሓቂ ጽቡቕ ቅንያት ሕሊፍኩም ክትኮኑ ተስፋ ንገብር። መቸም ንስኻትኩም ጥራይ ትፈልጥዎ። ብዝኾነ ላዕልን ታሕትን ኣይብልናን፣ ዳስ ኣይተኸልናን፣ ኣይሓረድናን። ግና ብሓፈሽኡ እቲ ዝነበርናዮ ንሓልፎ ነበርና ሲ ጽቡቕ ነይሩ። ሕራይ እቲ ክትጠራነፉ ምዃንኩም ተሰማሚዕኩም ወዲእኩም ኣለኹም። ብኸምዚ ዓይነት ኣገባብ ክሓልፍ ከመይ ነይሩ ስምዒቶም ንሳቶም? እቶም ስድራ ቤት ከመይ ተቐቢሎሞ? ንሳቶም ጽቡቕ ከይከውን ይኽእል እዩ። ምኽንያቱ ሓደ እንድሕር ብፍላይ ኣብ ጓል ኣንስተይቲ መጺኻ እንድሕር ደኣ ናብ ሓዳርን ናብ ናብራን ኣቲኻ እቲ ወላዲ ኸማን ነቲ ፍቕሪ ሸር ክገብረኒ ኢሉ ስለ ዝሓስብ፣ ክመቓርሓኒ ኢሉ ስለ ዝሓስብ ንዑ ጥራይ ክትኣልዮ እዩ ዝደሊ። ከምዚ ዘይትገብሩ ነበርኩም ወይ ዳስ ዘይትትገብሩ ወይ ኣይብሉን ንሳቶም። ንሳቶም ካብኣቶም ስጋብ ሕጂ ኣነ ዘረባ ኸማን ኣይሰማዕኹን። ሓዳር ቀሊል ነገር ኣይኮነን፣ ብዙሕ ላዕልን ታሕትን ዝሓትት እዩ። ገዛ ከተመሓደር እውን ቀሊል ኣይኮነን። እስከ ብኣኸ ክጅምር፣ ከመይ ረኺብክዮ ሓዳር? ሓቂ ዘረባ ሓዳር ብዙሕ ነገር ዝሓትት እዩ። ገለ ካብኡ ከዓ ሓደ ተጻዋርነት ይሓትት፣ ካልኣይ ተወፋይነት ይሓትት። ኣብ ኩሉ ማለት እዩ፣ ብኩሉ መዳይ፣ ብጉልበት ይኹን፣ ብገንዘብ ይኹን፣ ብኣእምሮ ይኹን፣ ብግዜ ይኹን፣ ብኩሉ ተወፉይ ክትከውን ኣለካ። ዝኾነ ሰብ ኣይኮነን ንሓዳር ዝኽእሎ። ብኩሉ ነገር ተወፋይነት ሓትት እዩ። ብፍላይ ቆልዓ ምዕባይ፣ ተደምሮ ጸቕጢ ናይ ቆልዓ፣ ተደምሮ ጸቕጢ ናይ ሰብኣይ፣ ተደምሮ ጸቕጢ ናይ ወላዲት። ወላዲተይ እውን ምሳይ እያ ዘላ ንዓይ። ብዙሕ ነገር እዩ ዘሎ። ግን በቲ ትሪኦ ጽባሕ ንግሆ ተስፋ ግን እንዳተሓጎስካ ስለ ትኸይድ ከዓ፣ እንዳተጸናናዕካ ስለ ትኸይድ፣ ዕውት እየ ኢልካ ስለ ትኣምን፣ ብኡ ሕጉስ ኢኻ። ብሓቂ ብሓቂ ከዓ ኣምላኽ እውን ትብዓትን ሓይልን ህበካ እዩ። ኩሉ ትብዓት ኣብ ትሕቲ ፈጣሪ እዩ። ንሕና ናትና ንብሎ የብልናን። ሓይሊ እግዚኣብሔር እዩ ደው ኣቢልና፣ ምሕረት እግዚኣብሔር እዩ ጠጠው ኣቢልና። ስለዚ ኣነ እንድዒ ምኽኣለይ ኩሉ ካብ ኣምላኽ እዩ፣ ደው ምባለይ እውን ካብ እግዚኣብሔር እዩ። ስለዚ ከም ጓል ኣንስተይቲ መጠን ግን በዳሂ እዩ፣ በዳሂ እዩ። ስንኩል ኮንካ ብፍላይ ዘይትኽእሎም ወይ ዘይትሰግሮም ነገራት ኣለዉ። ንኣብነት ሓቅታት ዘይከሓድ ኣሎ። እረዩለይ እኽሊ፣ ላዕሊ ላዕሊ ገዛ ንገፍለይ፣ መጎጎ ኤሌክትሪክ ምኽሳስ ኣሎ። እቲ በዳሂ ዝበሃል እዚአን እየን። ዓይንኻ ርኢኻ ኢኻ ትገብሮ። እዚ ገዛ ምንጋፍ፣ መጎጎ ተደመሮ ምእራይ እኽሊ፣ እዚ ቁሩብ ክብድ ኢሉ እዩ። ኣብዚ ግን ብፍላይ እንድሕር ደኣ ቁጠባ ሃሊካ ኸማን ዓይኒ ንባዕሉ ቁጠባ ከም ድላይካ ተሊካ። ምክንያቱ ኣንኳይ ዶ ንሕና ናይ ዓይኒ ጸገም ዘለና ሲ፣ ዋላ እቲ ሙሉእ እየ ዝብል ሰብ ከማን ካብ ሰብ ከይተሓገዘ ኣይከይድን እዩ። ኖ ፐርፌክሽን። ሰብ ዝበሃል ሲ ፍጹም ሰብ የለን፣ ብጀካ ፍጹም እግዚኣብሔር። እንዳተደጋገፍካ ኢኻ ትኸይድ። ኣብዚ ሕጂ እንድሕር ክትዕወት ኮንካ ግን፣ እንድሕር ደኣ ናይ ቁጠባ ጸገማ ደይብልካ ኮንካ፣ ሰራሕተኛ ኣምጺኻ እውን ትገብሮ ኢኻ። ምክንያቱ እታ ምእራይ ኣብ 6 ወርሒ፣ ኣብ ክንደይ ኣብ ዓመት ሓንቲ ተድልየካ፣ ኣብ 6 ወርሒ፣ ኣብ 7 ወርሒ። እታ ምንጋፍ ከምኡ ኣብ 3 ወርሒ፣ ብ4 ወርሒ መጺኣ ትነግፈልካ። እቶም ደይትኽእለን ዝበሃላ መጎጎ ምኽሳስ ከምኡ። እቲ ዝበዝሕ ናብራ ግን ባዕልኻ ኢኻ ትሓልፎ፣ ባዕልኻ ኢኻ ትብድሆ ማለት እዩ። እታ ናይ መጎጎ ኸዓ፣ ኣነ ኣደይ ስለ ዘላ ምሳይ መቸም ቁሩብ ካብተን ካልኦት ዓይነ ስውራን ደሓን ዝኾነ ህይወት ክህልወኒ ይኽእል እዩ። ብዝኾነ ግን ካብ ሰብ ምድላይካ ስለ ዘይተርፈካ ግን ትሽቑረር ኢኻ። ኣሎ ዘሸቑረካ። ዋላ ወላዲትካ ትኹን፣ ዋላ ካልእ ሰብ ኹን ተስተማስለሉ እዋን ኣሎ። ኣብ ዝደለኻዮ ሰዓታት እንድሕር ዘይተገይራ ትሓርቕ ኢኻ። ምክንያቱ እቲ ጉድለት ኣብ ቦትኡ ኣሎ። ሕጂ እቲ ዓቢ ነገር ጌርኩሞ ዘለኹም ውላድ ምርካብ እዩ። ውላድ ከዓ ኣዒንቲ እዮም። ስለዚ እዚ ምርካብኩም ከዓ ዓቢ ጸጋ እያ ኮይኑ ይስምዓኒ። ሕራይ ተኽለ ማርያም ከ ከመይ ረኺብካዮ ሓዳር ከም ኣቦ? እወ፣ ብሓፈሽኡ ሓዳር እኳ ኣነ ብወገነይ ጽቡቕ እየ ዝብሎ። ዘነኣእሶ ኣይኮነን። ናይ ብሓቂ እሳ እዚኣ ጽቡቕ ሒዛትንላ በታ ዓቕማ። ዝኾነ ነገር ባዕላ ክዳነይ ትሓጽበለይ፣ ባዕላ እውን ዝኣክል ምግቢ ተቕርበለይ ማለት ኣብቲ ኣተሓዛ ማለት እዩ። ጽቡቕ ኣተሓዛ እዩ ዘሎ። ምናልባት ምናብራይ ኣነ በተን መንግስቲ ዝህበኒ ብኣተን እየ ዝነብር ማለት እዩ። ብዝኾነ ምስ ናይ ሰበይተይን ምስ ናይ ተደጋጊፍና በዚአን ንሓልፎ። ዝበዝሑ ዓይነ ስውራን ዝሪኣ ደቂ ኣንስትዮ እዮም ዝመርጹ። ነተን ዓይነ ስውራን ኣይሓስቡለንን እዮም። ንስኻ ግን እዚ ውሳኔ እዚ ምውሳድካ ዓብዪ ነገር እዩ፣ ቀሊል ነገር ኣይኮነን። እንታይ ይብሉኻ ሰባት እስከ ነዚ ውሳኔ እዚ ምስ ወሰድካ እንታይ ኢሎምኻ? ብሓፈሽኡ ሕጂ ኣነሲ ኣብቲ ሕብረተሰብ ዘሎ ኣረኣእያ እንዲ ክገልጸልካ፣ ማለት ሲ ስጋብ ሕጂ እኳ ብዝኾነ ከምኡ ዝበለኒ ሰብ የለን ንዓይ። ግን ብሓፈሽኡ ናይቲ ሕብረተሰብ ኢና ኣብቲ ሕብረተሰብ ኢና ክንኣቱ። እዋ። ካብቲ ሕብረተሰብ እንታይ እዩ ክብለካ? ክልተ ዓይነ ስውራንሲ እንተ እስኻ ዲኻ ክትኣልያ ወይስ እሳ ክትኣልየካ? ሕጂ ስለምንታይ ጥዑይ ዘይትምርዖ? ጥዕይቲ ዘይትምርዖ? ክብሉኻ እዮም ዝብሉኻ። እዋ። ብሓፈሽኡ ግን ንሕና ብናትና ውሳኔ ኣቲናዮ እንዲና ሓቀይ ኣቲናዮ። ክንኣትዎ ከለና ግን እዚ እንታይ እዩ? ተፈታቲና ኢና ኣቲናዮ መስለኒ። እሳ ንዓይ ደልያትኒ፣ ኣነ እውን ኣይነጸግኩዋን ደልየያ ማለት እዩ። በዚ እቲ ፍጻሜ መወዳእትኡ ኮይኑ ማለት እዩ። ኣብ ሓዳርን ኣብ ቆልዓ ምውላድን በጺሕና ማለት እዩ። ምዉቕ ሓዳር ስለ ዘለኩም ምዉቕ ናይ ሓዳር ብሓቂ። ስለ ዘለና ሲ ንሕና ዝስማዓና ነገር የለን። ኣነ ከምዚ ኢሎምስ በቃ ዋላ ሓንቲ ክንዲ ሰብ ኣኺለን ድየን ደቅና ሕጂ እንታይ ተተሪፍዎን እዩ ሕጂ ኣብ ምምራሕ ተበጺሐን ሲ ኣብ ምእላይ እውን በጺሐን ኣለዋ ማለት እዩ። የዒንቲ ረኺብኩም። የዒንቲ ረኺብና ኣለና፣ ይመርሓና ኣለዋ። ሕጂ ሲ እንታይ እሞ ከም ዝዕበ ድማ የዕቢናየን ኣለና። ንመጀመርያ ግዜ እቲ ድቂ ከም ዘለኪ ምስ ፈለጥኪ ሓጎስኪ ከመይ ነይሩ? እወ፣ ሕጂ መጀመርያ ኣብታ ናይ ድቂ ነገር ተኾይና፣ መጀመርያ ቅድሚ ኣብ 2010 ቀልጢፈ ኣነ ውላድ እንተዝረክብ ዝብል ባህጊ እንዲ ነይሩኒ። እወ። ዝገርመካ ሓንቲ ዘይነገርኩኻ፣ ኣብ 2008 ሃማመተኤ መጀመርያ ምስ ኣተኹ፣ ኣብኡ ተመሲሐ፣ ኣብታ ማክዳ ትበሃል ኮቸረሳ እንዳ ሻሂ፣ ኣብኣ ተመሲሐ፣ ኣብኣ እየ ድውዕል ነይረ። ናይ ስራሕ ኣብኡ እየ ድውዕል ነይረ። ሕጂ ስራሕና ከዓ እግዚኣብሔር ይባርኮም፣ ብሩኻት እዮም፣ ከም ፕራይዝ ማለት እዩ፣ ንጆሃንስበርግ ሰዲዶምኒ። ድሓር ኣብታ ሆቴል ኮይነ እንታይ ኢለ ሓሲበ፣ ኣዜብ ኢለ፣ ክንደይ ዓመት ጌርኪ ኣለኺ? ክንደይ ከተሪፉኪ ንግዜ ነፍስኺ። ክውዳእ? እወ፣ ዲስካስ ገይረ ኣብታ ሆቴለይ ምስ ነብሰይ። እዋ። ክንደይ ተሪፉኪ ኣሎ? ክንደይ ዓመት ጌርኪ ኣለኺ? 36፣ 37። ክንደይ ከተሪፉኪ ኣሎ ንምውላድ ክተብቅዒ? ባዕለይ ማለት ይምልሶ። ኣትሊስት ስጋብ 45 እያ ትዕድል። ኣነ ዘድልየኒ ኣላይ ገንዘብ ኣይኮነን ዘድልየኒ። እዘን ርሂፀ ዘምፃእኽወን ተማሂረ ከርተት ዝበልኩለን ንነብሰይ ምንባር ኣይክኸልኣንን እየን። ንዓይ ኣውራ ዘድልየኒ ግን ሕጂ እንታይ እዩ? ኣላይ እዩ ዘድልየኒ። ዝመርሓኒ እዩ ዘድልየኒ ኢለ ሓሲበ። ሓሲበ ከዓ ነታ ምርጫይ መሪፀ ናብ ዓደይ ተመሊሰ ማለት እዩ። ድሕሪኡ ከዓ እቲ ናይ ምጥርናፍ ስርዓት ከዓ ወሲነ ምስ ነብሰይ ስለ ዝገበርኩዎ፣ በቃ ብኣ ዓጊበ። ሓቂ ዘረባ ኣምላኽ ይባርኮ ከዓ በዓል ቤተይ ብሩኽ እዩ፣ ሕያዋይ እዩ፣ ብሩኽ እዩ፣ ዝበልክዎ እዩ ዝገብር። ካብ ምሻሎ እቲ ቀንዲ ኣብ ሓዳር ከዓ ምርድዳእ እዩ። እቲ ኮር ዝበሃል እቲ ከውሒ፣ ኣብ ከውሒ እንድሕር ተመስሪታ እታ ቤት ጸገም ዝበሃል የብላን ማለት እዩ። ኣብታ ናይ ድቂ ከዓኒ ደቂ ቀልጢፋ 2010 ሽዑ ሽዑ እየ ጥንሲ ሒዘ። ሽዑ ሽዑ ምስ ሓዝኩ፣ ሽዑኡ ናይ 3 ወርሒ ምስ ኮነ ከይድኒ። ከይድኒ። ሽዑ ምስ ከደኒ በቃ ሰዓት 10 ናይ ምሸት እዩ ነይሩ ጀሚሩኒ እቲ ምኻድ ማለት እዩ። ክሳብ ወጋሕታ ምስ ከደኒ ሽዑኡ በቃ ናብ ስራሕ ከዓ ከይደ ማለት እዩ። ከዕርፍ ክሓትት ስለ ዘለኒ ዕረፍቲ ኢለ። ንምንታይ መፂኺ ኢሎም ንስራሕ እናተቋየቖምኒ ንሕክምና ከይደ ኣብኣ ቁሩብ ኣማሪረ። ምክንያቱ ምሕካኽ ዝበሃል ኣሎ እንድዩ። ከም ክስታይ ብጣዕሚ ብዘይ ኣነስቴዝያ ስለ ዝኾነ ብዘይ መደንዘዚ ዋይ ኢለ ብጣዕሚ ክስታይ ኮይነ። ድሕሪ 6 ወርሒ ክተዕርፊ ኣለኪ ኢላትኒ። ዋ ጸገም የለን እዚ ደኣ ናይ ግድን እምበር ኢለያ። ድሕሪ ዕረፍቲ ህያብ ጓለይ ተወሊዳ ማለት እዩ። ኣምላኽ ይመስገን። ጠኒሰ ምስ ኣብቲ ናይ ጥንሰይ ቁሩብ ክብድ በለ እዩ ነይሩ። ይሓምም እየ ብጣዕሚ። ብዝኾነ ግን ብምጥናሰይ ከዓ ሕጉስቲ እየ ነይረ። ውላድ ረኺበ ኣለኹ ማለት እዩ ኢለ ስለ ዝሓስብ ብጣዕሚ እየ ተሓጒሰ። ምስ ሓረስኩ ከዓ ዝያዳ ተሓጒሰ ውላደይ ምስ ረኣኹ ማለት እዩ። ጽቡቕ። ኣብቲ ካልኣይ ድቂ ምስ ሓዘት ኣነ ማለት ሲ ሓጎስ እዩ ነይሩ ማለት እንዲ። ሓጎስ እዩ። ልክዕ፣ እንደገና ድቂ ናይ 3 ወርሒ ክኸደካ ከሎ ከጉህየካ ይኽእል እንዲ። ምክንያቱ ባህጊ ናይቲ ውላድ ጸኒሕካ ክኸደካ ከሎ የጉህየካ እዩ። ኣብቲ ካልኣይ ግን ግዜ እንዳበልዐ፣ እንዳበልዐ፣ እንዳበልዐ ምስ ከደ፣ ብፍላይ ካብ 3 ወርሒ ንንዮን ምስ ሓለፈ፣ ሕጂ በቃ እቲ ነገር ኣብቂዑ እዩ፣ ጽቡቕ እዩ። በቃ ካብቲ ሓሊፋቶ ኣብ 3 ወርሒ ከይድዋ ስለ ዝነበረ፣ 4 ወርሒ፣ 5 ወርሒ፣ 6 ወርሒ እንዳቆጸረ ምስ ከደ፣ ዳርጋ ሓጎሰይ ወሰን ኣይነበሮን፣ ተሓጒሰ ማለት እዩ። ሕጂ በዚ ዝርእየን ዘለኹ ክልቲኤን ኣዋልድ ኢኹም ወሊድኩም ዘለኹም። ጓል ዝተበኮረ ምስ እግዚኣብሔር ከም ተማኸረ እዩ። ኣምላኽሲ ጸገመይ ርእዩ፣ ኣነ ኣብ መንጎ ሰለስተ ኣወዳት ሓንቲ ጓል እንድየ። ጸገመይ ርእዩስ ኣዋልድ ኣሕዋት ሂብኒ እየ ዝብል። ደቀይ ንኣሕዋተይን እየን ንዓይ። ደቀይ ንኣሕዋተይን እየን። ካልኣይ ነገር ዝጎደለካ ጓል ቀልጢፋ እያ ትርዳእ፣ ቀልጢፋ እያ ከዓ ትሕግዝ፣ ኣብ ምሕጋዝ ትኣቱ። ሕጂ ኣዋልድ ምውላደይ ብጣዕሚ እየ ሕጉስቲ፣ ንኣምላኽ ከዓ ብጣዕሚ እየ ዘመስግኖ። እግዚኣብሔር እንዲ ዝገብር ኩሉ ብጣዕሚ እየ ዕግብቲ፣ ኣምላኽ ይመስገን። ጎይታ ተፈቒድዎ ሕጂ ሳልሳይ ቆልዓ ሓደ ወዲ ተሂብኒ፣ ከም ፈቓዱ እግዚኣብሔር፣ ምስ ናይ ገዛ ኽራይ፣ ምስ መምሃሪኦም ገለ ቀሊል ወጻኢታት ኣይኮነን፣ ምስቲ ንረኽቦ ኣታዊታት ንሕና። ብዝኾነ ግን ኣምላኽ ተፈቒድዎ ሳልሳይ ወዲ ክረክብ ኣይጸልእን፣ ከም ፈቓዱ ጎይታ ግን። ክሳብ ክንደይ ይርዳእኹም እዞም ቆልዑ ሓገዝ ከም ዘድልየኩም? እወ፣ ማለት ሕጂ ገና ልቢ መቸም፣ ልብን ሳዕርን ሲ እንዳሓደረ ይበቁል ከም ዝበሃል፣ ሕጂ ብሓፈሹ ገና ሕጂ ይርደአን ኣሎ፣ እንዳተረደአን እዩ ዝኸይድ ዘሎ። እቲ ጸገምና ሕጂ ፈልጦ ኣለዋ ማለት እዩ። ምክንያቱ ክትመጽእ ከለኻ ሕጂ ዝኾነ ኣብ መንገዲ ክሪኣኒ ከለዋ ንዓይ ዋላ ነዲአን ይኹና እንዳጎያ መፅየን ሕዛና ማለት እዩ። ኣብዚ ክፃወታ ፀኒሐን እንዳጎያ መፅየን ሕዛና። ሕጂ ብሓፈሽኡ እንዳተረዳእ ኸዳ ኣለዋ። ሕጂ ሲ እቲ ነገር ሲ እቲ ኩነታት ሲ ይርድኦ ኣለዋ። ሰን እቲ ጸገምናስ ፈልጦ ኣለዋ፣ ገና ይርድአን ኣሎ ማለት እዩ። እወ፣ ሕጂ ኩሉ ግዜ ከምቲ ዝበሎ ተኽለ ማርያም ልብን ሳዕርን እንዳሓደረ እንዲ ድበቁል ይርድአን እዩ ብጣዕሚ። ሕጂ ደኣ ይርድአን እዩ። ጸቕጢ ኸማን ከይገብረለን ትስከፍ ኢኻ። ምክንያቱ ባባ ብኸመይ ዓይኑ ስውር ኮይኑ፣ ማማ ስኸኸ ብኸመይ ዓይኑ ስውር ኮንኪ? እንታይ ደኣ ባባ ቁሩብ ዘይርኢ ከም ዝናትኪ? ኣነ ቁሩብ ይርኢ እየ፣ ባይዘወይ ይርኢ እየ፣ ቁሩብ ጩራ ኣላኒ። ሕጂ እንታይ ደኣ ባባኻ ዘይርኢ? ገለ ይብላኻ እየን። ብዝኾነ ግን እቲ ናይ ቁልዕነት ቦታ ከዓ ኣብ ቦትኡ ስለ ዝኾነ ኩሉ ዕድመ ደረጃን ሓሊ እዩ ዝበስል። ኣብ ዘይ ግዜኡ ዝበስል የለን ፍረ። ኣብ ግዜኡ እዩ ኩሉ ዝበስል። ሕጂ ዋላ ተሃንጢኻ ከማን፣ ዋላ እቶም ንሕና እቶም ተኣለይቲ ንበሃል ከማንሲ ማራ ህንጡይነት ክህልወካስ ኣይግብኦን። ኣብ ግዜኡ እዩ ኩሉ ዝኸውን። ገለገለ ሓገዛት ከድልየካ ይኽእል እዩ፣ ግን ዝኾነ እዩ ኩሉ ነገር በሲሉ ክመጽእ ከሎ እዩ ደስ ዝብለካ ማለት እዩ። ናይ ብሓቂ ክትምጎሱ ዘለኩም ኣብነታውያን ሰብ ቃል ኪዳን ኢኹም። በዚ ኣጋጣሚ እንታይ ትብሉ ቅድሚ ምስንባትና? እወ፣ ኣብ መወዳእቱ ድብሎ ኣነ እንታይ ድብሎ፣ ብሓፈሽኡ ዓይን ስውር ንዓይን ስውር ሲ ክመርዖ ከም ዝኽእል። ጥዕይቲ ዘይተመርዓኻ፣ ዓይን ስውር ዘይተመርዓኻ ዘይኮነሲ እቲ ወሳንነት ድሌት ናትካ እዩ። ድሌት ናትካ፣ ኣእምሮ ናትካ ምቕባልን ዘይምቕባልን እዩ እቲ ውሳኔ። ሕጂ ዓይኒ ስውር ኮንካሲ ክልቴኻ ዓይኒ ስውራንሲ ክትጠላለለ ከም ትኽእል፣ ክትሓልፎ ከም ትኽእል፣ ቆልዓ ክትዕቢ ከም ትኽእል ጌርካ ብግብሪ ብግብሪ ኣርኢኹምና ኣሎ። ንሕና ኣርኢና ኢና ንብል ብወገንና። ሕጂ ድማ ጸገም ከም ዘይብሉ ኣርኢኹምና ኣለኹም። ሕራይ መወዳእታ እንታይ ትብሊ ኣዜብ? ኣነ እንታይ እየ ዝብል፣ ኩሉ ግዜ ናይ ዝኾነት መሰረት ከምቲ ኣብ ከውሒ ዝተመስረተት ገዛ ዝኾነ ንፋስ ይኹን ማይ ይኹን ፀሓይ ይኹን ዘይንቕንቓ፣ እዚኣ ከዓኒ ኣብ ፍቕሪ እንድሕር ዝተመስረተት ኮይና እንታይ ዓይነት ጸገም ኣለካ ብዘየገድስ ዓይነ ስውር ብምዃንካ ዝወርደካ ፍሉይ ጸቕጢ የለን፣ የለን። ኣብ ምንታይ ካ እዩ ዝውሰን? ኣብቲ ብቕዓት ናይ ኣእምሮኻ እዩ ዝውሰን። ሕጂ ኣነ ናይ ብሓቂ ኣነ በቲ ብኣምላኽ ብጣዕሚ እየ ደመስግኖ፣ ዕድለኛ እየ ዝብል። ምክንያቱ ካብ ማንም ሰብ ካብ መሓዙተይ ኣይበልጽን እየ። ብዙሓት ደቂ ኣንስትዮ ኣለዋ መሳኪን ብዘይ ሓዳር እንዳደለያ ክንሰን ዘይተዓወታ ዘይረኸባ እሞ፣ ደላዩ ወይ ከዓ ፈታዊ ዘይብለን ኮይነን ኣይኮናን። እንታይ ደኣ ሰኣንቲ ውሳኔ ማለት እዩ። ከምዚ ብእንግሊሽ እንታይ ኢና ንብሎ? ሮንግ ደሲሽን፣ ሮንግ ደሲሽን፣ ጉጉይ ውሳኔ ምውሳድ ምሻሎ። ምስ ዓይኒ ስውርቲ ይዝከረና ኣነ ተምሃሮ ከለና ኣብ ኮሌጅ እንታይ ይብሉ ነይሮም እዞም ኣወዳት ማለት እዩ፣ ዓይኒ ስውር ምስ ዓይኒ ስውር ምንባር ማለት ጸልማት እዩ ይብሉ። ኣይኮነን ግን ኣእምሮኦም ጸልማት ስለ ዝኾነ እዩ እምበር ብርሃን እዩ ከማን። ብርሃን እዩ። ኣነ ሓንቲ መዓልቲ ምስ ተኽለ ማርያም ብምህላወይ ወይ ከዓ ምስ ዓይኒ ስውር ብምምርዓወይ ንኣምላኽ ኣምሪረዮ ይፈልጥኒ። ብጣዕሚ እየ ዘመስግኖ ንእግዚኣብሔር። በርከስ ንዓይ ዝረዳዳእ ሰብ ሂብኒ። ካብ እግዚኣብሔር እዩ ኮይንለይ፣ ካብ ኣምላኽ እዩ ኮይንለይ። ካባይ ኣይኮነ፣ ካብ ተኽለ ማርያም ኣይኮነ። ንዓይ ዝመስል ዝረዳዳእ፣ ዝበልክዎ ኮይኑ ዝኸይድ፣ ከም ናተይ ጠባይ ዘለዎ፣ ክሓርቕ ከለኹ ዝጻወረኒ፣ ክሓርቕ ከሎ ዝጻወሮ ሰብ ሂብኒ። ዝኾነ ሰብ ዘይረኽቦ ዕድል እዩ እዚ። ስለዚ ኣነ እንታይ እየ ዝብል፣ ፕሊስ ኣሕዋተይ ኩልኹም ዓይነ ስውራን ማለት ዓይኒ ዝርኢ ክነምጽእ ኣለና ኢልካሲ ክትጭነቕ የብልካን። ከማኻ እውንሲ ዓይኒ ስውር ዓይኒ ስውር ኣይወልድን እዩ፣ ጥዑይ እዩ ዝወልድ። ክትዕብዮ ከዓ ልክዕ ከምቲ ዋላ እቲ ጥዑይ ዋላ እቲ ዓይኑ ዝርኢ እውን እኮ ተሸጊሩ እዩ ዘዕብዮ ቆልዓ፣ ተሸጊሩ እዩ ዘዕብዮ። ንኣብነት ኣብ ስራሕ ዝውዕላ ተኮይነን ተሓዛይ ቆልዓ ከድልየን እዩ፣ ኣብ ትምህርቲ ዝኸዳ ተኮይነን ተሓዛይ ቆልዓ ከድልየን እዩ። ሕጂ ሲ በቃ ከም ሰቡ እዩ ብሓፂሩ። ዓይኒ ስውር ምስ ዓይኒ ስውር ተተመርዓወ ዝኾነ ፀገም ከም ዘይብሉ እየ ክሕብር ዝደሊ ማለት እዩ። መወዳእታ ክብሎ ዝደሊ ምናልባት ፈተውትና፣ ፈለጥትና፣ መማህርትና ነበር፣ መተዓብይትና ክትረኽቡና ትደልዩ ተደኣ ሃሊኹም ዝያዳ ክትዕልሉና፣ ናተይ ኣዜብ ገብራየ ዝበሃል፣ ቴሌፎነይ ከኣ 07 26 69 78 እያ። ጽቡቕ ዕላል ኣዕሊልኩምና፣ ኣብነታዊ ዝኾነ ሓዳርን ናብራን ኣለኩም። ከምዚ ዝበልኩሞ፣ ኣብ ናይ ምርኣይን ዘይምርኣይን ኣይኮነን፣ ሓዳር ፍቕሪ እዩ ወሳኒ። ስለዚ ዝያዳ ውሉዳት ክትረኽቡ ከም ትምኒትኩም ከኣ ንትስፎ። ነመስግነኩም፣ ኣቐኒልና። ኣረይ፣ ኣቐኒልና ኸኣ ንሕና ብጣዕሚ የቐኒልና ነዚ ክቡር ግዜኻ ብተገዳስነት ነዚ ክቡር ግዜኻ ዝሃብካና ብጣዕሚ ኢና ዮናስ ሓወይ ነመስግነካ። የቐኒልና ኢና ንብል። ሕራይ እሞ ደጊምና ነመስግነኩም፣ የቐኒልና፣ ዕድመን ጥዕናን ንምነየልኩም። ኣሜን፣ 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 ኣሜን። ኣሜን። ኮላይ ዕድመን ጥዕናን ኣሜን። ንምነየልካ ዮናስ ሓወይ።